ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 12 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ተቐቢሉ ኣዘራሪቦም። ልኡኽ ኤርትራ ኣብ ኣዘርባይጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ሕቡራት ሃገራት ይሳተፍ ኣሎ። ፌስቲቫል ኤርትራውያን ነበርቲ ጅዳ ውሕስነት ሰላም ብመኸተ ብዝብል ቴማ ተኸፊቱ። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ብዕቱብ ከም ዝሰርሓ ገሊጸን። ባይቶ ጸጥታ ሕቡራት ሃገራት ዳግመ ምትዕርራይ ክግበረሉ ህዝባዊት ሪፓብሊክ ቻይና ደጊማ ጸዊዓ። ኣብ ክፍላተ ሃገር ኒውዮርክን ኒው ጀርስን ተኸሲቱ ዘሎ ባርዕ መሮር ኣከባቢያዊ ዕንወት የውርድ ኣሎ። ኣፈወርቂ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ጉዳይ ሱዳን ሎሚ ኣብ መቐበሊ ኣጋይሽ ደንደን ኣዘራሪቡ። ነቲ ስነ ስርዓት ዝተኸታተለት ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ 12 ሕዳር ኣብ ሰዓታት ቅድሚ ቀትሪ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ሚስተር ራምታ ላማምራ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስ ብዛዕባ ኣብ ዞባና ዘሎ ሃዋህው ብሓፈሻ፣ ኣብ ሱዳን ተኸሲቱ ዘሎ ግጭት ድማ ብፍላይ ኣብ ዝሃቦ መግለጺ፣ ጉዳያት ሱዳን ካብ ደጋዊ ምትእትታው ሓራ ኮይኖም ብሱዳናውያን ብዛዕባ ዝፍትሓሉን ናብ በሪ ኣማን ዘብጽሕ መንገዲ፣ ከምኡ እውን ሱዳን ልኡላውነታን ግዝኣታዊ ሓድነታን ዓቂባ ኣብ ማሕበረሰብ ዓለም ግቡእ ቦታኣ እትሕዘሉ መዳያት ብዝምልከት ነቲ ፍሉይ ልኡኽ ሰፊሕ መብርሂ ሂቡ። ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ሚስተር ላማምራ ብወገኑ፣ ፕሬዚደንት ኢሳያስ ኣብ ዞባዊ ጉዳያት ሃብታም ተመክሮን ወድዓዊ ገምጋምን፣ ኣብ ጉዳይ ሱዳን ድማ ሰፊሕን ዓሚቑን ኣፍልጦን ርድኢትን ስለ ዘለዎ፣ ዕላማ እቲ ርክብ ንኽልቲኦም ተጻረርቲ ወገናት ሸምጊልካ ናብ መኣዲ ሰላማዊ ዘተ ብምቕራብ ንጉዳይ ሱዳን መሰረታዊ ፍታሕ ንምምጻእ ዝሕግዝ ሓሳባትን ምኽርን ንምርካብ ከም ዝኾነ ገሊጹ። እቲ ፍሉይ ልኡኽ ንኤሪና ኣብ ዝሃቦ ሓበሬታ፣ ምስ ፕሬዚደንት ኢሳያስ ካብ ዝገበሮ ሰፊሕ ዘተ፣ ብዛዕባ ንጉዳይ ሱዳን ዝጸልዉ ኩነታትን ምዕባለታትን፣ ነቲ ጉዳይ ሓላሊኹ ዘሎ ግዳማዊ ምትእትታዋት፣ ካብኡ ሓሊፉ እውን ንኽልቲኡ ወገናት ከሰማምዕ ዝኽእል ኣገዳሲ ሓሳባት ከም ዝረኸበ ሓቢሩ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተሳቲፉ ነይሩ። ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ኣልጄርያዊ ሚስተር ራምታ ላማምራ ብ25 ሚያዝያ 2024 እውን ኣብ ኤርትራ ምብጻሕ ብምፍጻም ምስ ፕሬዚደንት ኢሳያስ ኣፈወርቂ ተመሳሳሊ ርክብ ኣካይዱ ምንባሩ ዝዝከር እዩ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ዝመርሖ ልኡኽ ኤርትራ ምትሕብባር ንሓምላይ ዓለም ብዝብል ቴማ ካብ 11 ክሳብ 22 ሕዳር ኣብ ባኩ ርእሰ ከተማ ኣዘርባይጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ኣባል ሃገራት ውድብ ሕቡራት ሃገራት ይሳተፍ ኣሎ። መኽፈቲ ቃል ዘስምዐ ፕሬዚደንት መበል 28 ዋዕላ ኩላተን ኣባል ሃገራት ኣብ ዝቕጽል ክልተ ቅነ ንስሙር ተተግባር ውሳኔ ክሰርሓ ጸዊዑ። ኣቦ ወንበርነት መበል 29 ዝተረከበ ሚኒስተር ኢኮሎጂን ባህርያዊ ጸጋታትን ኣዘርባይጃን ብወገኑ ሳዕቤናት ክሊማዊ ለውጢ እናበኣሰን ሰባት እናተሳቐዩን ከም ዘይረኣኻ ምዃን፣ ከምኡውን እቲ ሽግር ኣብ ወረቐት ጥራይ ብዝሰፈሩ ውሳኔታትን ናይ ርህራሄ መግለጽን ክፍታሕ ኢልካ ምሕሳብ ቅኑዕ ከም ዘይኮነ ኣነጺሩ። ፈጻሚ ጸሓፊ ውዕል ክሊማዊ ለውጢ ሕቡራት ሃገራት ሳይሞን ስቴል ድማ ነዚ ከቢድ ጸገም ንምምካት ኣብ ኣዳራሻት ተኣኪብካ ኣብ ደቀቕቲ ጉዳያት ኣብ ክንዲ ምክርኻር ዘድሊ ፊናንሳውን ቴክኖሎጂያውን ዓቕሚ ምጉስጓስ መሰረታዊ ከም ዝኾነ ጸቒጡ ተዛሪቦም። ኣብዚ ዋዕላ ካብ ዝዝተየሎምን ውሳኔ ክሓልፈሎም ትጽቢት ዝግበረሎምን ቀንዲ ዛዕባታት ምወላ፣ ምስግጋር ፍልጠትን ቴክኖሎጂን፣ ዓቕሚ ተጻዋርነት ንክሊማዊ ለውጢ ዘዕብዩ ሸቶታት፣ ከምኡውን ብክሊማዊ ለውጢ ንዝተሃስዩ ህዝብታት ዝግበር ደገፍ የጠቓልሉ። ፈስቲቫል ማሕበረ ኮም ኤርትራ ኣብ ጅዳ ስዑዲ ዓረብ ውሕስነት ሰላም ብመኸተ ብዝብል ቴማ ዲፕሎማሰኛታት፣ መሓዙት ኤርትራን ብርክት ዝበሉ ዜጋታትን ኣብ ዝተረኽብሉ ብ10 ሕዳር ኣብ ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ተኸፊቱ። እዚ ዓመታዊ ሃገራዊ ምትእኽኻብ ብባህላውን ስእላውን ምርኢት፣ ያታዊ ቁሸት ብሄራት፣ ባዛር፣ ትምህርታዊ ንጥፈታት ኣህጉራዊ ቤት ትምህርቲ ማሕበረ ኮም፣ ከምኡውን ብኻልእ መሰናድኦታት ክሳብ 15 ሕዳር ክቕጽል እዩ። ፈስቲቫል ማሕበረ ኮም ኤርትራ ኣብ ጅዳ ብተሳትፎ ቤት ጽሕፈት ጠቕላሊ ቆንስል፣ ማሕበረ ኮም፣ ውዳቤታት ህዝባዊ ግንባር ንዲሞክራስን ፍትሕን፣ ሃማደኤ፣ ማሕበር ናይ ጽዕነት መካይን ማለት ዋይት፣ ኣህጉራዊ ቤት ትምህርቲ ማሕበረ ኮም ከምኡውን ፍርያተን ብዘቕርባ ትካላት ደሚቑ ኣሎ። ብምኽንያት ፈስቲቫል ማሕበረ ኮም ኤርትራ 2024 ዝተወደበ ግጥማት ኩዕሶ እግሪ፣ መርበብን ሰኪዔትን ዘጠቓልል ስፖርታዊ ውድድራት ኣቐዲሙ ከም እተኻየደ እቲ ዝበጽሓና ሓበሬታ ኣፍሊጡ። ፈስቲቫል ኤርትራውያን ነበርቲ ሪያድን ከባቢኣን ቅያ ስጡም መስርዕ ብዝብል ቴማ ብ 7ን 8ን ሕዳር ከም እተኻየደ ዝዝከር እዩ። ሓረስቶት ንኡስ ዞባ ዓዲ ተከሌዛን ኣብ መስርሕ ምእካብ ምህርትን ተረፍ ምህርትን ጥንቃቐ ከዘውትሩ ጻውዒት ቀሪቡ። ወኪል ኤሪና ተስፋ ሚካኤል ገብረየስ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ዓዲ ተከሌዛን ሓረስቶት ብሰናይ ክራማትን ሓያል ጻዕርን ዝተረኽበ ምህርትን ተረፍ ምህርትን ኣብ ምእካብ ጥንቃቐ ክገብሩ መዘኻኸሪ ቀሪቡ። ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋልደት ገብረብርሃን፣ ንጥፈታት ሕርሻ ካብ ምዕቃብ ማይን ሓመድን ከምኡውን ምድኳዕን ጻህያይን ክሳብ እዋን ዓጺድን ምእካብ ምህርትን ግቡእ ምክትታል ምስ ዘይግበረሉ፣ እቲ ዝድለ ፍረ ስለ ዘይህብ፣ ሓረስቶት ጻዕሮም ክሳብ መወዳእታ ክቕጽሉ ተላብዩ። ሎሚ ዓመት ክንርእዮ ከለና፣ ልዕሊ ዝኾነ ዓመታት ማለት እዩ፣ ኣብ መሬት ሕርሻ ናይ ምዕቃብ ማይን ሓመድን ብግቡእ ተኻይዱ እዩ ማለት እዩ። ክሳብ ምምሕዳር ንኡስ ዞባ፣ ምምሕዳር ዞባ፣ ምምሕዳር ካልእ ህዝቢ ኩሉ ዘካተተ ስራሓት እዩ ነይሩ ማለት እዩ። በዚ መንጽር ከኣ ዕዉት ዝኾነ ስራሕ ኢና ንኡሳን ዞባና ሰሪሕና። ክንርእዮ ከለና ድማ ካብቲ ናይ ቀደም ዝነበረ ክሳብ 30 ሚእታዊት ማይ ዝኸይድ ዝነበረ ዓቂብና ኢና ንዘረብ ኣብዚ ዓመት እዚ ማለት እዩ። ስለዚ ኣብ ምህርትና ከኣ ብኡ መንጽር እትዋት ነይርዎ። ሎሚ ዓመት ካብ ኣእካል ስገም፣ ስርናይ፣ መሸላ፣ ዕፉን፣ ዳጉሻን ጣፍን፣ ካብ ጥረታት ዓይኒ ዓተር፣ ባልዶንጓን ፋጆልን፣ ካብ ናይ ቅብእ ኣዝርእቲ ድማ እንጣጢዕ ዝርከቦ 3890 ሄክታር ተዘሪኡ ከም ዘሎ፣ ኩሉ ዘራእቲ ብሓፈሻ፣ ስገምን ስርናይን ድማ ብፍላይ ርሑብ እቶት ክህብ ትጽቢት ከም ዝግበር እውን ገሊጹ። ምሩጽ ዘርኢ ስርናይ ዝተጠቕሙ ሓረስቶት ካብ 1 ሄክታር ኣስታት 60 ኩንታል ዝረኸቡ ከም ዘለዉ ብምጥቃስ፣ ተጠቃምነት ምሩጽ ዘርእን ንጥፈታት ምዕቃብ ማይን ሓመድን ኣብ መጻኢ ብዝለዓለ ከም ዝድፍኣሉ ሓቢሩ። እዚ ምሩጽ ዘርኢ ብፍላይ ኣብ ንኡስ ዞባና ኣብ ስገም ስርናይን ጸቒጥካ ብጣዕሚ ተጠቃምነት ኣለዎ ማለት እዩ። ሓረስታይ እውን ነዚ ተረዲኡ ሎሚ ዳርጋ ምሩጽ ዘርኢ ዘይዘርእ ውሱን እንተዘይኮይኑ ዳርጋ ኩሉ ሓረስታይ ኣብቲ ምሩጽ ዘርኢ እዩ ዝዘርእ ዘሎ ማለት እዩ። ተጠቃምነት ናይ ኮምፖስት እንተመጺእና ድማ ወይ ናይ ድኹዒ፣ ንሕና ሕጂ ኣብዚ እዋን እዚ ጸቒጥና ንዛረበሉ ዘለና ብዛዕባ ኮምፖስት ሓረስታይ ክጥቀም ኣለዎ። ቀጻሊ ኣስተምህሮ ንህብ ኢና። ሓረስታይ እውን ዳርጋ ተጠቃምነቱ ኣዕብዩ ኣሎ ማለት እዩ። ኣቶ ተስፋልደት ኣብ መወዳእታ፣ ምህርቲ ካብ ሳዕቤናት ጸያቒ ማዕጺድ ንኽድሕን ዘድሊ ጥንቃቐ ክገብሩ፣ ከምኡ እውን ንዘርኢ ዘገልግል ምህርቲ ኣብ ጽፉፍን ጽሩይን ቦታ ከቐምጡ ተላብዩ። ካብቲ መጀመርያ ናይ ሕርሻ ጀሚርካ ክሳብ መወዳእታ እንተ ደኣ ዘይበቒዕካ፣ ጉድለታት ተለዎ ንኹሉ ፍርሰት እዩ ኣብ ሕርሻ ማለት እዩ። ብኡ መንጽር ከኣ ንሕና ሕጂ ኣብ ምእካብ ምህርቲ ክንብል ከለና ካብ ኣተዓጻጽዳ ጀሚርካ፣ ድሕሪኡ ኣብ ምቑማጥ ኣብቲ ቁሚጦ ምስራሕ እውን ንባዕሉ ሓደ ካብቲ ዝበለጸ ኣሰራርሓ ክትሰርሕ ክትክእል ኣለካ። ምኽንያቱ ማይ ምስ ዝመጸካ ካብ ማይ ከተገላግሎ ክትክእል ኣለካ። ካልእ ቅድሚ ማይ ምምጽኡ መኼዳታት ከተኽይድ ክትክእል ኣለካ። እንተተኻኢሉ ምህርትና እውን ብግቡእ ኣብ ሓደ ጽፉፍ ዝኾነ ዓውዲ እውን ክንገብሮ ክንክእል ኣለና። ብፍላይ ንሕና ሕጂ ቀጻሊ ምኽርታት ንቦም ንሓረስቶትና፣ ብፍላይ ንዘርኢ ዝኸውን እንተ ደኣ ኮይኑ ኣብ ሓደ ጽፉፍ ዝኾነ ብቐዳምነት ተታሒዙ ካብ ምትሕውዋስ ናይ ዝኾነ ዘርኢ ናጻ ዝኾነ ምህርቲ ክንሓፍስ ኢና ምኽርታት ንህቦም ንሓረስቶት ማለት እዩ። ኣብ ህንጸት ብቑዕ ዜጋ ኣብያተ ትምህርትን መምህራንን ዝለዓለ ትምህርትን ዝለዓለ ሓላፍነትን ከም ዘሎም ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብ9 ሕዳር ኣብ ከረን ንመምህራን ኣብ ዝገበሮ ሰሚናር ኣዘኻኺሩ። ኣብቲ ምህናጽ ሃገር ብምህናጽ ብቑዕ ዜጋ ብውሁድ ስራሕ ብዝብል ቴማ ብሃማመተኤ ጨንፈር ዞባ ዓንሰባ ዝተወደበ ሰሚናር፣ ኣቶ ሳልሕ ጥዑይ፣ ኣፍራይ፣ ምሁርን ንቑሕን መንእሰይ ምህናጽ መሰረታዊ ቅድመ ኩነት ህንጸት ሓያል ሃገር ከም ዝኾነ ብምጥቃስ፣ ኣብ ውሽጢ እዚ ሰፊሕ መቓን ሓላፍነት መምህር ዓብዪ ከም ዝኾነ ኣነጺሩ። ብቕዓት ትምህርቲ ምስ ብቕዓት ምሕደራ ተኣሳሲሩ ዝረአ ይኹን እምበር፣ ባህላዊ ሕልናን መንፈስን ናይ መምህራን ወሳኒ ከም ዝኾነ ዘዘኻኸረ ኣቶ ሳልሕ፣ መምህራን ንነብሶም ከም መራሕትን ቀለስትን ሓድሽ ወለዶ ክጥምቱ፣ መኽሰቦም ኣብቲ ዝኹስኮስ ወለዶ ክርእዩ ዝብህጉ ክኾኑ፣ ከምኡውን ልዑል ሓላፍነት ክስምዖም ተላብዩ። ተሳተፍቲ ብግዲኦም ናይ ምትንታን ናይ ፈጠራን ክእለት ዘለዎም ንኽብርታትን ስነ ምግባርን ሕብረተሰቦም ዝርድኡ ተምሃሮ ንምፍራይ ሓያል ጻዕሪ ከካይዱ ምዃኖም ገሊጾም። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብወገኑ፣ መምህር ዝኸበደ ሓላፍነት ሃገርን ሕብረተሰብን ዝስከም ዝኸበረ ሞያ ዝውንን ዜጋ ከም ዝኾነ ብምግላጽ፣ ሚኒስትሪ ትምህርቲ ምስ ሃማመተ ተዋሂዱ ኣብ ምውሓስ ብቑዕ ትምህርትን ተምሃራይን ብዝሓየለ ክሰርሑ ምዃኖም ሓቢሮም። ኣብ ንኡስ ዞባ ናቕፋ ኣብ ትግባረ መደባት ልምዓት ዘተኮረ ርክብ ብ6 ሕዳር ምስ ውዳቤ ሲቪል ሰራሕተኛታት መንግስቲ ተኻይዱ። ኣመሓዳሪ ናይቲ ንኡስ ዞባ ኣቶ ያዕቆብ እድሪስ ኣብዚ ዓመት እዚ ኣብ ምዕቃብ ማይን ሓመድን፣ ምግራብ፣ ምሕጋዝ ስድራ ስዋኣትን ካልእን ዕዉት ስራሕ ከም ተዓመ ብምግላጽ፣ ኣብ ምምሕዳራት ከባቢ ኣግራዕ ላዕልን ኣግራዕ ታሕትን ብህዝብን ሓይልታት ምክልኻልን ብዛዕባ ዝስራሕ ዘሎ ናይ ሓመድ ጽርግያን ካልእን መብርሂ ሂቡ። ጸገም ማይ ሰብን ጥሪትን ንምቅላል ብተሳትፎ ህዝብን ሰራዊትን ብርክት ዝበላ ንኣሽቱ ዲጋታት ይስርሓ ከም ዘለዋ ዝጠቐሰ ኣቶ ያዕቆብ፣ ዛጊት ዝተሰርሓ መነባብሮ ህዝቢ ዓብዪ ኣስተዋጽኦ ይገብራ ከም ዘለዋ ኣረዲኦም። ኣቶ ያዕቆብ ኣብ መወዳእታ ዛጊት ተሰላሲሉ ዘሎ ኣድማዒ ንጥፈታት ንዝያዳ ዕማም ዝድርኽ ብምዃኑ ብዕዙዝ ኮማዊ ሱታፌ ክቕጽል ተላብዮም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ዕድመኩም። ህዝባዊት ሪፓብሊክ ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ብዕቱብ ከም ዝሰርሓ ገሊጸን። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዩ፣ ጸሓፊ ባይቶ ጸጥታ ሩስያ ሰርጌይ ሸጉን ሎሚ 12 ሕዳር ኣብ ከተማ ቤጂንግ ኣብ ዘካየድዎ ዝርርብ እዩ። እቶም ላዕለዎት ሰብ መዚ ሃገራቶም ኣብ ልዕሊአን ዝግበር ዘሎ ናይ ምድራት ተጻብኦ ንምምካቱ ምትሕግጋዘን ከም ዘሐይላ ኣነጺሮም። ኣብ መንጎ ሃገራቶም ዘሎ ንኽልቲኣተን ብማዕረ ዘርብሕ ዝምድናታት ንኻልኦት ሃገራት ኣብነት ክኸውን ዝኽእል ብምዃኑ ብምጥቃስ ድማ ንግዳውን ቁጠባውን ዝምድነአን ንምስፋሕ ጻዕሪ ይካየድ ከም ዘሎ ኣረዲኦም። ህዝባዊት ሪፓብሊክ ቻይናን ሩስያን ኣቐዲመን ወተሃደራዊ ዝምድነአን ብምድንፋዕ ኣህጉራውን ዞባውን ጸጥታ ንምውሓስ ዘኽእል ስምምዓት ከም ዝኸተማ ጸብጻባት የረድኡ። ከም ኣካል ናይቲ ክልታዊ ስምምዓት ኣብ ምልውዋጥ ወተሃደራዊ ቴክኖሎጂን ሓበሬታን ብዝለዓለ ከም ዝሰርሓ ምግላጸን ዝዝከር እዩ። ባይቶ ጸጥታ ውድብ ሕቡራት ሃገራት ዳግመ ምትዕርራይ ክግበረሉ ህዝባዊት ሪፓብሊክ ቻይና ደጊማ ጸዊዓ። ኣምባሳደር ቻይና ኣብ ሕቡራት ሃገራት ፉ ኮንግ ሎሚ 12 ሕዳር ኣብ ዝሃቦ መግለጺ፣ እቲ ባይቶ ምዕሩይ ተሳትፎ ሃገራት ብዘውሕስ መስርሕ ዳግማይ ክህደስ ተማሕጺኑ። ባይቶ ጸጥታ ኣብ ምውሓስ ኣህጉራዊ ሰላምን ዘላቒ ምዕባለን ተርኡ ክጻወት ከም ዝግባእ እውን ኣምባሳደር ፉ ኮንግ ገሊጹ ኣሎ። ባይቶ ጸጥታ መሰረታዊ ምትዕርራይ ክግበረሉ ዝጠልብ ጻውዒት ብዝተፈላለዩ ወገናት ክቐርብ እኳ እንተጸንሐ፣ ኣብ ትሕዝቶን ኣገባብን ናይቲ ዝድለ ለውጢ ናይ ሓባር መረዳእታ ኣይተረኽበን ዘሎ። ብፍላይ ኣብ መሰል ቀውፊ ጉዳይ ቀወምቲ ዝበሃላ ኣባላትን ካልእ ምስኡ ዝተሓሓዝ ጉዳያትን። ፕሬዚደንት ሩስያ ቭላድሚር ፑቲን እቲ ባይቶ መሰረታዊ ምትዕርራይ ክግበረሉ ዝጠልብ ጻውዒት ኣብ ዝሓለፈ ወርሒ ጥቅምቲ ከም ዘቕረበ ዝዝከር እዩ። ኣብ ክፍላተ ሃገር ኒውዮርክን ኒውጀርስን ሕቡራት መንግስታት ኣሜሪካ ተኸሲቱ ዘሎ ባርዕ መሮር ኣከባቢያዊ ዕንወት የውርድ ኣሎ። በቲ ባርዕ ዛጊት ልዕሊ 3,000 ሄክታር ከም ተሃሞኸን ንዋታዊ ዕንወት ከም ዝወረደን ሰብ መዚ ስርሒት ምድሓን ህይወት ኣሜሪካ ሓቢሮም። ነቲ ባርዕ ንምቁጽጻር ብዝተኻየደ ስርሒት ዛጊት 20 ሚእታዊት ጥራይ ክግታእ ከም ዝኸኣለ ኸኣ ተፈሊጡ ኣሎ። ኣብቲ ከባቢ ተኸሲቱ ዘሎ ማዕበላዊ ዋዕን ብርቱዕ ንፋስን ነቲ ባርዕ መሊሱ የጋድዶ ከም ዘሎ ኸኣ ተገሊጹ። ኣብ ኒውዮርክን ኒው ጀርስን ጥራይ ዘይኮነ፣ ኣብ ክፍለ ሃገር ካሊፎርኒያ እውን ተመሳሳሊ ሓደጋ ተኸሲቱ ከም ዘሎ ይጥቀስ። ኣብ መንጎ ሩስያን ህንድን ዝካየድ ንግዳዊ ምልውዋጥ ክሳብ 2030 ዓመተ ምህረት ዓመታዊ ልዕሊ 100 ቢልዮን ዶላር ክበጽሕ ከም ዝኽእል ህንዲ ኣሚታ። ኣብዚ እዋን እዚ ንግዳዊ ምልውዋጠን 66 ቢልዮን ዶላር በጺሑ ከም ዘሎን ኣብ ዝመጽእ 5 ዓመታት ድማ ብ34 ቢልዮን ዶላር ክብ ክብል ከም ዝኽእል እዩ ዝግለጽ ዘሎ። ሰደድ ጸዓት ብቐንዱ ድማ ነዳዲ ኣብ ገስጋስ ናይቲ ክልተኣዊ ንግዳዊ ንጥፈታት እወታዊ ተራ ይጻወት ከም ዘሎ ሚኒስትሪ ጉዳያት ወጻኢ ህንዲ ሓቢሩ ኣሎ። ህንዲ ካብ ሩስያ ዝሸመተቶ ነዳዲ ናብ ካልኦት ሃገራት ክትልእኽ ብምኽኣላ ንመጠን ሰደድ ነዳዲ ሩስያ ኣዛይድዎ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ሩስያን ህንድን ብናይ ገዛእ ርእሰን ባጤራ ዘካይድኦ ንግዳዊ ንጥፈታት ዓመታዊ እናወሰኸ ይመጽእ ከም ዘሎ ይግለጽ። ትማሊ 11 ሕዳር ኣብ ምብራቓዊ ሶርያ ንዝርከብ ዝዓበየ መዓስከር ሰራዊት ኣሜሪካ ዒላማ ዝገበረ ሓሙሽተ መጥቃዕትታት ሮኬት ተኻይዱ። ንኽሳራታት ናይቲ መጥቃዕቲ ብዝምልከት ዝተዋህበ ዝርዝራዊ ሓበሬታ እኳ እንተዘየልቦ፣ ኣብታ ሃገር ኣብ ልዕሊ ዘሎ ሰራዊት ኣሜሪካ ሻቕሎት ከም ዝፈጠረ ግና ናይ ቀረባ ተዓዘብቲ ይገልጹ። እቲ ስጉምቲ መቐጸልታ ናይቲ ንህላወ ሰራዊት ኣሜሪካ ኣብ ሶርያ ዝቃወም መጥቃዕትታት ምዃኑ እዩ ዝሕበር ዘሎ። ኣብ ሶርያ ጥራይ ዘይኮነ፣ ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ እውን ተደጋጋሚ መጥቃዕትታት ከም ዝካየድ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ ናብ ሎሚ 12 ሕዳር ኣብ ዘውግሐ ለይቲ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ደብዳብ ነፈርቲ ኣካይዳ። እዚ ኣብ ትሽዓተ ዒላማታት ዝተፈጸመ ደብዳብ መልሰ ግብሪ ናይቲ ኣብ ልዕሊ መዓስከር ሰራዊታ ዝተኻየደ መጥቃዕቲ ምዃኑ ቤት ጽሕፈት ፔንታጎን ኣፍሊጡ ኣሎ። ኢራንን ዒራቕን ኣብ ምድንፋዕ ጸጥታ ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ክልቲኣተን ሃገራት ጸጥታ ዶባተን ንምውሓስ ብቐንዱ ከኣ ሽበራ ንምቅላስ ዘኽእል ስምምዕ ኣብ መጋቢት ዓመተ 2023 ከም ተፈራረማ ዝጠቕሱ ጸብጻባት፣ እዚ ትማሊ 11 ሕዳር ኣብ ከተማ ጣህራን ዝተኻየደ ዝርርብ ድማ ነቲ ክልተኣዊ ስምምዕ ኣብ ተግባር ንምውዓል ምዃኑ ኣረዲኦም። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ እቲ ስምምዕ ኣብ ዝመጽእ ቀረባ ኣዋርሕ ከም ዝትግበር ብምጥቃስ ረብሕኡ ንክልቲኣተን ሃገራት ብቐሊሉ ከም ዘይጥመት ኣፍሊጡ። ኢራንን ዒራቕን ኣብ ዝሓለፈ ወርሒ መስከረም እውን ኣብ ምውሓስ ዞባዊ ጸጥታ ዘተኮረ ርክብ መራሕቲ ኣካይደን ምንባረን ዝዝከር እዩ። ክልቲኣተን ጎረባብቲ ሃገራት ግዳማዊ ምትእትታው ንምግታእን ንምቅዋምን ብሓባር ክሰርሓ ምዃነን ኣብቲ ኣጋጣሚ ምሕባረን ዝፍለጥ እዩ። ኢራንን ዒራቕን ኣብ ንግድ፣ ሕርሻ፣ ትምህርቲ፣ መራኸቢታትን ካልእ ጽላታትን ክደጋገፋ ዘኽእለን ስምምዕ ከቲመን ከም ዘለዋ እውን ይጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ተቐቢሉ ኣዘራሪቡ። ልኡኽ ኤርትራ ኣዘርባጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ሕቡራት ሃገራት ይሳተፍ ኣሎ። ፌስቲቫል ኤርትራውያን ነበርቲ ጅዳ ውሕስነት ሰላም ብመኸተ ብዝብል ቴማ ተኸፊቱ። ቻይናን ሩስያን ስትራቴጂያዊ ዝምድነን ንምድንፋዕ ብዕቱብ ከም ዝሰርሓ ገሊጸን። ባይቶ ጸጥታ ውድብ ሕቡራት ሃገራት ዳግመ ምትዕርራይ ክግበረሉ ህዝባዊት ሪፓብሊክ ቻይና ደጊማ ጸዊዓ። ኣብ ኣሜሪካ ክፍላተ ሃገር ኒውዮርክን ኒው ጀርስን ተኸሲቱ ዘሎ ባርዕ መሮር ኣከባብያዊ ዕንወት የውርድ ኣሎ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።